ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። እምበኣር ሎሚ እውን ልዑል ኣገዳስነት ዘለዎም ዜናታትን ክንፈልጦምን ከነስተውዕለሎም ዘለና ዝበልናዮም ኣርእስታት ሒዝና ቀሪብና ኣለና። ቭላድሚር ፑቲን ኣብ ካዛኽስታን ኣብ ዝግበር ዘሎ ዋዕላ ብዛዕባ እዚ ዘሎ ኩነታት ንጹር ዝኾነ ሓበሬታ ሂቡ ኣሎ። ገለ ካብቲ ዝበሎ ድማ ነቲ ዓውደ ኲናት፣ ነቲ ተሪፉ ዘሎ ዓውደ ኲናት ናበይ ገጹ ክቕይሮ ምዃኑ ዘተንብህ ምኽንያት እውን ኣሎ። ምዕራባዊ ሚድያ ድማ ዳርጋ ከም ሓደ ዓብዪ መጠንቀቕታ ገይሮም ክርእይዎን ክዛረብሉን ጀሚሮም ኣለዉ። ክንርኢ ኢና። ሕጂ ዘሎ ዓውደ ኲናት እንታይ ይመስል? ብዛዕባ እቲ ወተሃደራዊ ጉዕዞ ስለ ዝሓተትዎ ኣብቲ ኮንፈረንስ ጽቡቕ ዝኾነ መብርሂ ሂቡ ኣሎ። ነቲ ሕጂ ዘሎ፣ ብዛዕባ እዚ ሕጂ ዘሎ ኣጽዋራት ዝጥቀመሉ ዘሎ እውን ኣብኡ መግለጺ ተዋሂቡ ከም ዘሎ ክንርኢ ኢና። ኤውሮጳ ዳርጋ ኣብ ቪክቲም ሜንታሊቲ ኣትዮም ኣለዉ። እቲ ቀደም ብሓይሊ ክንገብሮ ኢና ዝብሉ እንተነይሮም፣ ኣብዚ እዋን እዚ ስለምንታይ ከምኡ ገብር ኣሎ? ፑቲን ብዛዕባ ሰብ ኣይሓስብን ድዩ ዶ? ገለ ዶ? ኩሉ በቃ ኣብቲ ናይ ቪክቲም ምሽ ኣለኩም፣ ከም ዘይክእልዎ ናይ ድንጋጸ ቋንቋታት ክጥቀሙ ጀሚሮም ኣለዉ። ከርእየኩም እየ። ነቲ ህዝቢ ክድንግጹሉ የለዉ ማለት ኣይኮነን፣ ግን እዚ ሕጂ ዝዝረብ ዘሎ ቅድሚ 2 ዓመት ክዝረብ ዝግብኦ ዝነበረ ዘረባን ቅድሚ 2 ዓመት ከጋጥም ምዃኑ ክፈልጥዎ ዝግብኦም እዩ ነይሩ፣ ግን ኣይገበርዎን። ኦኬ፣ what's going on? ኣብዚ በዚ ብCNN ንጀምር እስከ። ኣሎ። US President-elect Donald Trump has put forward his pick to negotiate peace in Ukraine. Keith Kellogg is a retired lieutenant general who was a national security advisor during the first Trump administration. He's expected to play a crucial role in achieving Trump's stated aim of ending the war. That began after Russia's full-scale invasion of its neighbor in 2020. እዚ ንሪኦ ዘለና ዶናልድ ትራምፕ መሪፅዎ ዘሎ እዩ። ካብቶም ትራዲሽናል ሪፐብሊካን ዝበሃል እዩ። ውግን ወረ ውግን እኳ ዝፈቱ ሰብ እዩ፣ ግን ሓደ እሙን ኣገልጋሊ ናይ ዶናልድ ትራምፕ ምዃኑ ድማ እዩ ዝንገር። ስለዚ ምስ ዶናልድ ትራምፕ ብዙሕ ብድሆታት ዝሓለፈ እዩ። ስለዚ ኣቐዲሙ ኣብ ወርሒ 4 ኣቢሉ ሓደ ፕሮፖዛል ጽሒፉ ነይሩ። እቲ ኲናት ጠጠው ክብል ከም ዘለዎ፣ ክንስዕሮ ከም ዘይንኽእልን ዝተወደአ ኲናት ምዃኑን፣ ስለዚ ኣብ መንጎ ዝኾነ ነገር ተገይሩ ዩክሬን ኣብ ኔቶ ከይኣተወት ብውሕዱ ን20 ዓመታት ክጸንሕ ከም ዘለዋ፣ እቲ ራሻ ወሲዳቶ ዘላ መሬት ክትወስዶ ከም ዘለዋ፣ ገለ ነገር ከምኡ ንዩክሬን ግን ከም ብሓድሽ ከይትውረር ዝኾነ ጋራንቲ ክወሃባ ከም ዘሎ ገለ ሓደ ሓሳብ ኣቕሪቡ ነይሩ። ስለዚ ነቲ ኲናት ጠጠው ንኽብል ሓሳብ ዝነበሮ እዩ። ስቲል ግን ካብቶም ትራዲሽናል ነቲ ኲናት ዝጽየንዎ ዘይኮነስ ኣካል ናይቲ ሚሊታሪ ኢንዳስትሪያል ኮምፕሌክስ ፍልልይ ጥራይ ዘለዎ፣ እዚ ኲናት እዚ ኣየርብሓናን ስለ ዝብል ዘሎ እምበር ኣካል ናይቲ ኲናት ምዃኑ ግን የመነሉ እዩ። ስለዚ ዶናልድ ትራምፕ ኤግዛክትሊ ከምቲ መብጽዓታቱ ይኸይድ ከም ዘየለ እንተኾነ ዋላ መርገጺ ናቶም ከምዚ ይኹን ዶናልድ ትራምፕ ዝብሎም ክገብሩ ዝኽእሉ ሰባት ጥራይ ዝመርጽ ዘሎ፣ እዚኣ እያ ትበሃል ዘላ። ዶናልድ ትራምፕ እንታይ ይደሊ ፍሉጥ እዩ። ክመርጾም ከሎ እቶም ሰባት ምናልባት ተቃውሞ ከጋጥሞም ከም ዘይክእል ኣብቲ ሰነት እሞ ክፍረሙ ዝኽእሉ ግን ኤግዛክትሊ ንሱ ዝበሎም ሎያሊስትስ ናቱ እዩ ዝመርጽ ዘሎ እዮም ዝብሉ ዘለዉ። መርገጺ ናቶም ከም ተራ ሰባት እቲ ኤሊት ክቕበሎም ዝኽእል ክኾኑ ይኽእሉ እዮም፣ ግን ሙሉእ ብሙሉእ ዶናልድ ትራምፕ ዝበሎም ክገብሩ ዝኽእሉ እዩ ዝመርጽ ዘሎ። ምኽንያቱ ኮምፕሊትሊ ነቲ ኤሊት ዝጻረሩ ሰባት ተኾይኖም ከም ዘይቅበልዎምን ኮለል ከብልዎ ስለ ዝኽእሉ ስራሕ ከደናጉ ይኽእል እዩ ዝብል ስትራተጂ ከም ዘለዎ እዩ ዝንገር። ስለዚ እዚ እውን ክቕበልዎ ዝኽእሉ ዓይነት ሰብ እዩ፣ ግን ብዙሕ ከዓ ናቱ ኣብ ዝሓለፈ እውን ምስ ዶናልድ ትራምፕ ብዙሕ ሽግር ኣጋጢምዎ ዝነበረ እምበር። እስከ ንስማዕ እዮም ኤውሮጳውያን እንታይ ይብሉ። 22. Congratulations. Thank you. Donald Trump has criticized Joe Biden's handling of the war in Ukraine, saying it would never have started had he been in office. The president-elect has also said he could end the conflict in one day without providing details. On the campaign trail, he alarmed officials in Kyiv with comments like this. Ukraine is gone. It's not Ukraine anymore. Any deal, even the worst deal, would have been better than what we have right now. If they made a bad deal, it would have been much better. They would have given up a little bit, and everybody would be living, and every building would be built, and every tower would be aging for another 2,000 years. ዶናልድ ትራምፕ ክንዲ ምንታይ ሰብ ይጸልኦ ሓቀኛ እዩ። ሓቂ እዩ ዝዛረብ። እታ ዘላ ኢኻ ትዛረብ። ኣይውስኸላ ኣይንክየላ። እንታይ ዝብሎም ዘሎ? ዝኾነ ይኹን ዲል ዋላ እቲ ዝኸፍአ ዝበሃል ስምምዕ ኢልዎም ንዩክሬን ጽቡቕ ኢልዎ። ምኽንያቱ ቅድሚ 2 ዓመት ዝግበር ነይሩ ዝኾነ ይኹን ዋላ ሕማቕ ዲል ዝበለጸ ነይሩ። ስለምንታይ? ሰብ ኣይሞተን፣ ገዛውቲ ኣይማዕነወን፣ ሃገር ኣይማዕነወትን፣ ህዝቢ ኣይምባደመን፣ ሃገር ኣይምባደመን ኢልዎ። ገለ ክፋል ናይ ዩክሬን ምኸደ ዶ? እያ ምኸደ። እቲ ሃገር ግን ምሃለወት ኢልዎ። እዚ ሎሚ ተፈጢሩ ዘሎ ኩነታት፣ እዚ ኩሉ ሰብ መይቱ፣ እዚ ኩሉ ገዛውቲ ዓንዩ፣ እዚ ኩሉ ትሕተ ቅርጺ በሪሱ፣ እቲ ህዝቢ እንታይ እቲ መኽሰብ ኢልዎም? እቲ ኮመን ሰንስ ከዓ እዚ እዩ። ዶናልድ ትራምፕ ሓደ ካብቲ ህዝቢ ኣሜሪካ ዝፈትዎ በዚ እዩ። ተራ ሰብ ዝሓስቦ እዩ ዝሓስብ። ተራ ሰብ ዝዛረቦ ዘረባ ይዛረብ። ቃላቱ እውን ናይ ተራ ሰብ ኣሜሪካዊ እዩ። ሶፊስቲኬትድ ቃላት የብሉን ዶናልድ ትራምፕ። ብኸምኡ እዮም ዝነቕፍዎ እቶም ኤሊት። ውሱናት ቃላታት ቢግሊ እናበለ ውሱናት ቃላት እዩ ዝጥቀም እናበሉ እዮም ዝዛረብዎ። ተራ ሰብ፣ ተራ ኣሜሪካዊ ዝዛረቦ ይዛረብ። ኣካይዳ ናቱ፣ እቲ ኣጠቓቕማ ቃላቱ ይኹን ኣተሓሳስባ ናቱ ከም ኣቨሬጅ ኣሜሪካዊ እዩ። That's why ድማ እቶም ኣሜሪካውያን ዝስዕብዎ ዝፈትውዎ እውን። ሕጂ እንታይ ዝብል ዘሎ? ንዑ ርኢ ከብላ ከሎ እዚ ኲናት እዚ ብዝኾነ ይኹን መለክዒ ጠጠው ክብል ዝነበሮ ኢሉ። ዝኾነ ይኹን ንዩክሬን መኽሰብ ስለ ዘይብሉ። ንመን እዩ መኽሰብ? ምናልባት ተታዕዊቶም ነቶም ኤሊት ብድሕሪ መጋረጃ ካብቲ ኲናት ዝኸስቡ ኣፅዋር ስለ ዝትኮስ ዘሎ፣ ከምኡ ድማ ነቲ መሬት ፀጋታቱ ክሰርቁ መደብ ዝነበሮም ዝሃቀኑ ንዓታቶም እዩ እቲ መኽሰብ እምበር ንተራ ዩክሬናዊ ዝኾነ ይኹን ረብሓ የብሉን። ስለዚ ዝኾነ ይኹን ዲል እንተተገይሩ ፅቡቕ ምዃኑ እዩ ዝኣምን ዶናልድ ትራምፕ። እዚኣ እታ ዘረባ ናቱ። ኦኬ፣ ንቐፅል። Kyiv worries Trump will push it to give up land seized by Russia in return for peace. Almost 3 years into the war, Moscow controls about one-fifth of Ukraine's territory. This man will play a key role in all future U.S. negotiations. Keith Kellogg is a Vietnam War veteran who served as national security advisor to Vice President Mike Pence in the first Trump administration. In April, he published a strategy paper suggesting battle lines should be frozen and both sides should be forced to enter peace talks. Under his plan, any future U.S. military aid would be contingent on Ukraine joining the talks, and if Moscow refused, the U.S. would increase its support of Ukraine. As added incentive for Russia, Ukraine's desire to join NATO would be put off for an extended period. Moscow retains control of its land, even temporarily. Now let's bring in So እንታይ ኢና ንርኢ ዘለና? ናይ ብሓቂ እዚ ሰብ እዚ ሓደ ወታደራዊ ተመክሮ ዘለዎ ምዃኑ፣ ናይ ቬትራን ናይ ቪየትናም ከም ዝነበረ፣ ምስ ዶናልድ ትራምፕ ድማ ነዊሕ ብሓደ ዝሰርሑ ምዃኖም ኣብ ዝሓለፈ ምሕደራ ናቶም፣ ከምኡ እውን በቲ ስታብሊሽመንት ብዙሕ ፈተናታት መፂዎ ዝነበረ እዩ። ስለዚ እንታይ እዩ ዝብል ነይሩ እቲ ናቱ ኣተሓሳስባ? ቅድሚ ክንደይ ኣዋርሕ ስለ ዝኾነ ናይ ራሻ ኣቃውማ ካብቲ ሽዑ ክሳብ ሕጂ ራሻ እናሓየለት እያ መፅያ ዘላ። እቲ ዘለዎ ቦታታት ከከም ዘለዎ ኣብቲ ዘለዎ ጠጠው ክብል ከም ዘለዎ እቲ ኲናት ሽዑ እቲ ኣብ መንጎ ሓደ ኖ ፍላይ ዞን ዝኾነ ሰብ ክሓልፎ ዘይክእል ምግባር፣ ራሻ እንተደይሰሚዓ ድማ መሊስና ንዩክሬን ክንሕግዛ እሞ ንራሻ ከም ትሰምዕ ንገብራ፣ ሕራይ እንተኢላ ግን እገዳታት፣ ገለገለ እገዳታት እውን ክንኣልየላ ንኽእል ኢና ዝብል መርገፂ ከም ዘለዎ ተነጊሩ። ብተደጋጋሚ ዝዝረብ ከም ዘሎ እዛ ዘረባ እዚኣ እናተደጋገመት እያ ትኸይድ ዘላ። ዶናልድ ትራምፕ ኤግዛክትሊ ብዛዕባ ዩክሬን ወላ ሓንቲ ቃል ኣየውፅአን ኣሎ ካብ ዝምረፅ፣ ትም ኢሉ እዩ ዘሎ። እዚ ከዓ ብዕላማ ክኸውን ይኽእል እዩ። ስለዚ ኮሎ ጌና መዛረቢ ኣጀንዳ ክኸውን ስለ ዘይደለየ ነቲ ክገብሮ ዝደሊ፣ ባህሪ ናይ ዶናልድ ትራምፕ ኣይኮነን፣ ስቕ ምባል ኣይክእልን እዩ ነይሩ ቀደም። ምስዚ ሕጂ ዘሎ ሰንሲቲቭ ኩነታት ስለ ዝኾነ ግን ዝኾነ ምዝራብ ብዛዕባኡ ሓደጋ ከምፅእ ስለ ዝኽእል ኮምፕሊትሊ ስቕታ እዩ ፈጢሩ ዘሎ። እቶም ናቱ ዝመረፆም ገለበለ ወይ እውን ገለታት ንሳቶም እዮም ዝዛረቡ ዘለዉ እምበር ዶናልድ ትራምፕ ጠቕላላ ብዛዕባ እቲ ጉዳይ ኣይተዛረበን። ዶናልድ ትራምፕ ድማ መራሕቲ ናቱ ሙሉእ ብሙሉእ ክውክልዎ ዝኽእሉ እዮም ዝበሃል ሰብ ኣይኮነን። ባዕሉ እዩ ዝመርሕ። እቲ ሕማቕ ፀብቕ መራሕቲ ናቱ ንሱ ዝበሎም ክገብርሎም እንተዘይገበሩ ከዓ ዝሰጉግ ሰብ እዩ። ካብ ትእዛዙ ንዝወፀ "You're fired" ዝብል መራሒ ምዃኑ ከዓ ይፍለጥ እዩ። ኣብ ዝሓለፈ ክንደይ ሰብ እዩ ሰጒጉ? ዳርጋ ቀፃሊ ምስጓግ ዝነበረ እዩ። ገሊኦም ዋላ ኣብ ክልተ መዓልቲ ዝተሰጎጉ ሰባት ከም ዝነበሩ እውን ይዝከር። ስለዚ ምምራፅን ምስጓጉን ንዶናልድ ትራምፕ ኖርማል ነገር ምዃኑ ምግንዛብ የድሊ። እስከ ኣብዚ ንቐፅል፣ ሓደ ነገር ክንገብር ክንፍትን ኢና። ኦኬ፣ እዚ ክንቅፅል ኢና። Give me a second. Gustav, do you think Russia is looking forward to the Kellogg plan becoming a reality under President Trump? Well, as they hear freezing the front, they try to push the offensive as hard as they can to achieve as much as possible and then see where talks fall. I mean, to be very honest, the Kellogg plan isn't that new. The Biden administration was not willing to invite Ukraine to NATO. Biden administration never talked about victory or regaining So እንታይ እዮም ዝብሉ ዘለዉ? ብሓፈሻ ራሻ ነዚ ፕላን ናይ ኬሎግ ዝበሃል ዘሎ ናይዚ ሕጂ ፍሉይ ሕፁይ ናይ ወይ እውን ተመዚዙ ዘሎ ናይ ዶናልድ ትራምፕ ራሻ ክሳዕ ክንደይ ተቐባልነት፣ ኣብ ራሻ ብክሳዕ ክንደይ ተቐባልነት ክህልዎ ይኽእል ዝብል፣ ያ፣ I think ራሻ እንድሕሪ ነቲ ሒዛቶ ዘላ ጥራይ ሒዛ ጠጠው ክትብል ድልውነት ንዘተ ሰላም ድልውነት ከም ዘለዋ ፍሉጥ እዩ። ስለዚ ክሳብ እቲ ስምምዕ ናቶም ዝመፅእ ክትደፍእ እያ። ኣብታ ላስት ሚኒት ግን ኣብ ዘለኹም ጠጠው በሉ እንድሕር ኢላቶም ናይ ራሻ እቲ ቀንዲ ኣገዳሲ ዩክሬን እቲ ካልኣይ ክፋል ናታ እውን ኣብ ኔቶ ክኣቱ ከም ዘይብሉ፣ ኔቶ ኣብቲ ቦታ እቲ እግሩ ክረግፅ ከም ዘይብሉ እዩ እቲ ቀንዲ ዕላማ። መሬት ሒዛቶ ዘላ ጥራይ ዘይኮነስ ኔቶ ዝበሃል ኣብቲ ቦታ እቲ ክቐርብ ከም ዘይብሉ። ስለዚ እሳ እንድሕር ጋራንቲ ሂቦም ኣሜሪካ ሜይቢ እቲ ኩነታት ክውድኣሉ ዝኽእል ኩነታት ኣሎ። እስከ ዘለንስኪ ብዛዕባ እዚ እንታይ ኢሉ ለንቀ? Vladimir Putin is touting a new miracle weapon against Ukraine. Moscow's hypersonic missile is, quote unquote, invincible in its use as a response to far-reaching attacks from Ukraine. How dangerous are these latest developments? Are we reaching the level of escalation many had feared? The missile attack on the Ukrainian city of Dnipro is a message to the West. The weapon has a range of several thousand kilometers and could also be equipped with nuclear warheads. NATO is on high alert, but the US, France, and Great Britain first allowed So እንታይ እዮም ዝብሉ ዘለዉ ኤውሮፓ? እዚ ዩክሬን ዓብዪ፣ ኖ፣ ኖ፣ ራሽያ ዓቢ መልእኽቲ ተመሓላልፈሎም ከም ዘላ፣ እዚ ሓድሽ ኦሮሽኒክ ዝበልዎ ሚሳይል ድማ ሓደ wake up call፣ I think እቶም በዓል ጀርመን ድሮ ነብሶም ነጊሮም ድዩ ብነብሶም ባንከራቶም ክኹዕቱ ወይ እውን መሕብኢ ናይ ህዝቦም ክኹዕቱን ንዕኡ ከስፍሑ ከም ዘለዎምን ብቕልጡፍ ክሰርሑ ወሲኖም ኣለዉ። ምኽንያቱ ነዚ ኩነታት እዚ ክብድህዎ ከም ዘይክእሉ ነብሶም ነጊርዎም ኣሎ። ምፍራህ እውን ጽቡቕ እዩ። ሓደ ሓደ ግዜ ዓቕምኻ ፈሊጥካ ምፍራህ ጽቡቕ እዩ። ምኽንያቱ ኣብዚ ምዕራባዊ ዓለም፣ ኣብዚ ኤውሮጳ እንታይ ኢና ንርኢ ዘለና? ዓቕሚ ዘይብልካ ፈኸራ ኢና ንርኢ ዘለና እምበር፣ ዓቕምኻ ፈሊጥካ ምፍራህ እኮ ልቦና እዩ። ዘይዓቕምኻ እንተኾይኑ ሓደ ነገር ክትፈርህ ይግባኣካ። Ukraine to shoot deep into Russian territory. Germany's Olaf Scholz has so far not followed suit. On Ukrainian soil, Russian troops are advancing very quickly as North Korean soldiers are also deployed to support them. On To the Point, we ask Russia's new strategy in Ukraine. Is Putin's war going global? This week's To the Point, I'm Javier Arguedas. It's the analysis. In perspective, it is a one-off shot. And if so, is Russia's response of Western countries allowing So እንታይ ኢና ንርኢ ዘለና ኣብዚ? ዳርጋ እቲ ሕቶ ቀሪቦሞ ዘለዉ እዚ ፑቲን ሲ ነዚ ኲናት እዚ ግሎባል ይገብሮ ኣሎ ድዩ? እንታይ እዮም ዝብሉ ዘለዉ? ኣነ ግርም ይጽለኒ። ክጅምር ከሎ ግሎባል ኮይኑ ዝጀመረ ኲናት እዩ እዚ። ዩክሬን ዶ በይና 2 ዓመትን ፈረቓን ናብ 3 ዓመት ምስ ራሻ ምተዋግአት እያ። እንታይ እዮም ዝብሉ ሕጂ? እቲ ዘረባ ከመይ ይግምጥልዎ? ነዚ ኲናት እዚ ግሎባል ክገብሮ ይፍትን ኣሎ ፑቲን። ክጅምር ከሎ ንሳቶም ግሎባል ገይሮም እዮም ጀሚሮም። ኣጽዋር ምዕጣቕ፣ ኩሉ ዘድልዮ ሎጂስቲካዊ ደገፍ ትገብሩላ ዘለዉ እንታይ ስለ ዝኾነ ድዩ? ሎካል ስለ ዝኾነ ድዩ? ናይ በይንኻ ውግእ እኮ ባዕልኻ ኢኻ ትገብሮ። ሎጂስቲክካ ባዕልኻ ትኽእል፣ መግብኻ ባዕልኻ ትኽእል፣ ኣጽዋርካ ባዕልኻ ትኽእል፣ ኩሉ ነገር እንተኽኢልካ ድማ ብገንዘብካ ትገዝእ። እዚ ግን ብመሰረቱ ክጅመር ከሎ ግሎባል ዝኾነ ኲናት እዩ ነይሩ። ኤውሮጳን ኣሜሪካ ሙሉእ ብሙሉእ ዝሳተፍዎ ዘለዉ እዮም። እቲ እንኮ ዘይገበርዎ ገለገለ ሰብ እንታይ ይብላ ኣሎ? ሰራዊቶም እኮ ኣይሰደዱን። ሰራዊቶም ካብ ናይ ዩክሬን ላዕሊ እንታይ ምገበሩ ነይሮም? ካብ ናይ ዩክሬን ላዕሊ ክዋጋእ ዝኽእል ሰራዊት የለን። ስለምንታይ? ዩክሬን ንመሬት እዩ ዝዋጋእ ዘሎ። ናይ ኣሜሪካ ሰራዊት መፂኡ እንታይ ይገብረልካ? ንናይ መን መሬት ኢሉ እዩ? ኦፍ ኮርስ ክዋጋእ ግዴታ ስርሑ ስለ ዝኾነ፣ ግን ከዓ ውፅኢት ከዓ የብሉን። ኣንጻር ራሻ ኣብ መሬት ናይ ራሻ መፂኡ ክዕወተሉ ዝኽእል ምኽንያት ብፍጹም ከም ዘይብሉ ይፈልጡ እዮም። ናይ ካልእ ኤውሮፓ እውን ተመሳሳሊ። ስለዚ እቲ ቅዲ ዝተኸተልዎ ንዩክሬን ኣጽዋር ብምሃብ ንራሻ ምድኻም እቲ ዝበለጸ ስትራተጂ እዚ። ለይትን መዓልትን ኣብ ዕጹው ማዕጾታትን ገለን ኮይኖም ዝሃንደስዎ ታክቲክ እዚ ሳክት ካብ ዜሮ ዝመጸ ኣይኮነን። ዝበለጸ መንገዲ ንራሻ ንኸተውድቕ እንታይ እዩ? ንዩክሬን ሒዝካ ብመንገዲ ዩክሬን ንዩክሬን ብምዕጣቕ፣ ብዙሕ ህዝቢ ኣለዋ፣ ሰፊሕ ዶብ ኣለዎም። ስለዚ ንዓታቶም ድኻ ህዝቢ እዩ፣ ንዑ ክንጥቀመሉ ንኽእል ኢና ዝተባህለ ታክቲክ ነይሩ። So ያ ሕጂ እቲ ንጹር Vladimir Putin says the use of this new hypersonic missile was just a response to Western countries allowing the use of their own missiles against Russian territory. Is this latest escalation on Europe? And if so, is Russia's response appropriate? Well, it was ሕቶ ናቱ እንታይ ዝብሎ ዘሎ? ቭላድሚር ፑቲን ነዚ ሕጂ ሓድሽ ሚሳይላት ዝጥቀም ዘሎ ግብረ መልሲ ናይቲ ምዕራባዊ ዓለም ኣጽዋራ ተጠቂሙ ንዩክሬን ዝሕግዞ ዘሎን ኣብ ራሽያ ውሽጢ ራሽያ ንክትኩሱ ኣፍቂድሎም ዘሎ ናቱ ግብረ መልሲ ምዃኑ እዩ ዝንገር ዘሎ። It's a signal that it doesn't like what the West is doing, but we also have to keep it in perspective. It is a one-off shot. Russia faces constraints if it wanted to escalate the war further, especially into the nuclear field. There is a strong opinion of China and India. They are sort of the biggest backers and supporters of Russia on the field. There is NATO deterrence. Russia at the time. እንታይ እስከ ይብሉ? እቲ ዓጀውጀው ናቶም ኣነ ሓደ ሓደ ግዜ ብጣዕሚ እዩ ዝገርመኒ። ራሽያ ኒኩለራዊ ስጉምቲ ንኸይትወስድ ቻይናን ህንድን ጸቕጢ ይገብሩላ ኣለዉ። Who are they? እንታይ ስለ ዝኾነ እዮም ንፑቲን ጸቕጢ ክገብሩሉ? እወ ናይ ቁጠባ መሻርኽቲ እዮም። እዚ ኩሉ ዘረባ እዚ ነቲ ህዝቢ ንምሽቃዕ ዝጥቀምሉ ዘለዉ እዮም። ቀደም እንታይ ይብሉ ነይሮም? ዓቕሚ ስለ ዘለና ይፈርሃና ነይሩ እዮም ዝብሉ ነይሮም። ትሪእዎ ኣለኹም ከመይ ኢሉ ቋንቋ ተቐይሩ? ከም ዘይፈርሆም፣ ዝኾነ ይኹን ካብ ኤውሮጳን ኣሜሪካን ፍርህ ከም ዘይብሉ ምስ ፈለጡ እንታይ ይብሉ ኣለዉ ሕጂ? ጸቕጢ ዝገብርሉ ዘለዉ ቻይናን ህንድን እዮም። ንግዲ ስለ ዘለዎም ንሶም። ህንድስ ኣበይ ቤንግ ገይራ እያ ንራሽያ ጸቕጢ ክትገብረላ? 60 ሚእታዊት ኣጽዋር ናቶም ካብ ራሽያ ዝመጽእ ሲ ቤንግ ገይሮም እዮም ንፑቲን ጸቕጢ ክገብርሉ? It's just nonsensical argument እዩ። ግን ያ ኤክስፐርት ተባሂልካ ኣብዚ መጺኻ ከምዚ ኢኻ ትዛረብ። እቲ ክውንነት ክንሪኦ ከለና እወ ቻይና ትኹን ህንዲ ትኹን ዝኾነት ሃገር ኒኩለራዊ ኲናት ከይመጽእ ይፈርህዮም። ጥንቃቐ ክግበር ይደልዮም። ስለምንታይ ናብኡ ገጹ ይኽየድ ኣሎ ግን ጽቡቕ ገይሮም እዮም ዝፈልጡ። ጽቡቕ ገይሮም እዮም ዝፈልጡ። I think እቲ ክውንነት ጽንሕ ኢለ ከርእየኩም እየ። ኣሜሪካ ከምዚ ዓይነት ኣጋጣሚ እንተዘጋጥማ እንታይ ምገበረት? As they're waging the war in Ukraine, is using its conventional military capabilities on Ukraine and cannot use them either to signal or control escalation. And actually Russia, aside from blustering and aside from bombing Ukraine, tries to avoid escalation with anybody else but the situation in Ukraine because it can't manage. And yeah, on there, one has to say that the sort of conventional delivery by actually also two capable weapon systems like Kinzhal, like H101, all the other conventional systems is far more deadly on a daily basis than this shot. And yet we see that rhetoric coming from Russia that NATO is escalating the war. እንታይ እዮም ዝብሉ ዘለዉ? እዚ ዝጥቀመሉ ዘሎ፣ ብፍላይ እዚ ሕጂ ዝጥቀመሉ ዘሎ ኣፅዋራት ኣየድልዮን እዩ ነይሩ። ካብኡ ዝብርትዕ ኣብ ዩክሬን ኣብ ሚሳይላት ኣለዎ እዩ። ስለምንታይ ይጥቀም? Of course ይፈልጡ እዮም። ኣብዚ እውን ንኤውሮፓ መርኣዪ ስለ ዝኾነ እንታይ ክገብር ከም ዝኽእል ፅቡቅ ገይሩ ክርድኦም፣ ጌጋ ካልኩሌሽንስ ከይገብሩ እሞ ኣብ ካልእ ፀገም ከይእተው እዩ። እቲ ሕቶ ግን ስለምንታይ እዮም ኣሜሪካን ኢሊት ናይ ኤውሮፓን ናብዚ ዝኸዱ ዘለዉ? እስከ እዚኣ ስምዑ። Let's face it, we're waging a proxy war. We're waging a proxy war, but we're not giving our proxies the ability to do the job. And for years and years now, we've been allowing them to fight with one hand tied behind their backs, and it has been cruel. It has been cruel. And we need now to give them what they need. So we are, let's face it, we're waging a proxy war. We're waging እዚ ትሪእዎ ዘለኹም ቦሪስ ጆንሰን ይበሃል። ኣብ 2022 እቲ ኲናት ክጅምር ከሎ መራሒ ፕራይም ሚኒስተር ናይ ዩኬ ዝነበረ እዩ። እዚ ሰብ እዚ ብጀካ ሕማቕ ጽቡቕ ክገብር ኣይክእልን እዩ። ንኤውሮፓ፣ ንዩኬ ካብ ኤውሮፓ ሕብረት ወፂኦም ኣብዚ ሕጂ ዘለዎ ሽግርን ዓዘቕትን ከም ዝኣትዉ ዝገበሮም እዚ ትሪእዎ ዘለኹም እዩ። ንዩክሬን ድሕሪ ሓደ ኲናት፣ ሓደ ወርሒ ኲናት ምስ ጀመረ ምስ ራሻ ኣብ ኢስታንቡል ኣብ ቱርኪ ከይዶም ዘለንስኪን ፑቲንን ተሰማሚዖም ነይሮም። ነቲ ስምምዕ እቲ ንኽገድፎ ዝገደዶ ንዘለንስኪ እዚ ሰብ እዚ እዩ ነይሩ። ሕጂ ድማ እንታይ ኢሉ ተዛሪቡ? ንሕና ሓቂ ንምዝራብ ንክንደይ ግዜ ኢና ክንሓብኦ ይብል ኣሎ። እቲ ሓቂ ኔቶ ብመንገዲ ዩክሬን ገይሩ ፕሮክሲ ናይ ኢድ ኣዙር ውግእ እዩ ዘካይድ ዘሎ። እዚ ክንሓብኦ የብልናን፣ እዚ እቲ ሓቂ ኢሉ። እዚ ከዓ ክንደይ ግዜ ተዛረብናሉ ኢና ኣብዚ ቻነል እዚ። ካብቶም ኢሊት ይመፅእ ስለ ዘሎ እዩ ዘገርመና ዘሎ። ሕጂ እንታይ ዝብል ዘሎ? ዩክሬን ኣይኮነት ምስ ራሻ ትዋጋእ ዘላ፣ ንሕና ኢና ብመንገዲ ዩክሬን ጌርና ምስ ራሻ ንዋጋእ ዘለና። እቲ ዘሕዝን ክፋል ግን ይብል ኣሎ፣ ብኢድ ኣዙር ንዩክሬን ተጠቂምና እናተዋጋእና ከለና ንዩክሬን ዘድሊ ኣፅዋር ንህቦም ዘይምህላውና ኢሉ። እቲ ዘድሊ ኣፅዋር እንድሕር ንዋግኦም ኣለና፣ ፅቡቅ ጌርና ክንዋግኦም፣ ኩሉ ዘድሊ ኣፅዋር ኣብ እዋኑ ክወሃቦም ይግባእ ነይሩ። ስለዚ ነዚ ናይ ሚሳይላት ምድንጓይ እዩ ዝዛረብ ዘሎ። እዚ ከዓ እዛ ቪድዮ እዚኣ ቫይራል እያ ኮይና ዘላ፣ ኩሉ ሰብ እዩ ዘዙራ ዘሎ። ስለምንታይ? እቲ ኩሉ ሰብ ዝፈልጦ ዝነበረ ግን ብኣፎም ዘይወፅእ ዝነበረ ክወፅእ ስለ ዝጀመረ እዩ። That's why ራሻ ምስ ዩክሬን ኣይኮን ትዋጋእ ዘላ ክበሃል ከሎ፣ ፕሬዚደንት ኤርትራ ውግእ ምስ ጀመረ ኣብ ውሽጢ 2 ወርሒ ዝበለ እዩ። እዚ ኲናት እዚ ሎሚ ጀመረን ዩክሬን ድማ ግዳይ ጥራይ እምበር ዩክሬን ኣይኮነ ዝዋጋእ ዘሎ ኢሉ። ንራሻ ምስ ቭላድሚር ፑቲን ክዛረብ ከሎ ኤግዛክትሊ ፕሬዚደንት ኢሳያስ ከምኡ ኢልዎ። እዚ ኲናት እዚ ሓደ ሎሚ ኣይኮነን ጀሚሩ፣ ካልኣይ ድማ ዩክሬን ምስ ራሻ ዝበሃል ከምኡ ዝበሃል ውግእ የለን ኢሉ። እዚ ኲናት እዚ ሙሉእ ብሙሉእ ኔቶ፣ ዋሽንግተን፣ ኔቶ ብመንገዲ ዩክሬን ገይሩ እዩ ምስ ራሻ ዝዋጋእ ዘሎ። ዩክሬን ዝበሃል ግዳይ ጥራይ፣ ገንሸል ጥራይ ኢሉ ኣብ መንጎ ዝመውት ዘሎ ኢሉ። ስለዚ ኣብ መወዳእታ ድማ ራሻ ክትዕወተሉ እያ ኢሉ። ኣብቲ ግዜ እቲ ራሻ ትሰዓር እያ ነይራ፣ ትድፋእ እያ ነይራ። ግን እቲ ኮንፊደንስ ዝነበሮም፣ እቲ መረዳእታት ዝነበሮ እቲ ፕሬዚደንት ናይ ኤርትራ ኤግዛክትሊ ከምዚኣ ገይሩ ገሊጹ። ሶ እቲ ሓቂ ቀስ ብቐስ ክወፅእ ከሎ ክትሪኦ ከለኻ ናይ ብሓቂ እዩ ዘገርም። ሕጂ እቶም ናይ ዩኬ ጽላለ እስከ ቁሩብ ክንሰምዕ ሓደ ነገር ከስምዓኩም። Get out of intensive care. EU will not get out of intensive care. They will never contain Russia. Ukraine is a sacrifice. Ukraine is a price they have to pay. They will not pay it on their own. They will provide billions and billions, even trillions, to continue this war. And now we need to have the narrative straight. This is not war between Russia and Ukraine. This is declared war against Russia because Russia was the major threat at the time. Now they don't. ኤግዛክትሊ፣ እዚኣ እታ ዘረባ ብንጹር ነጊርዎም ነይሩ። ኦልሬዲ ዩክሬን ግዳይ ደኣሉ እምበር ኣይኮነን። እዚ ኲናት እዚ ራሻ ምስ ዩክሬን ኣይኮነን። እዚ ብመንገዲ ኔቶ፣ መንገዲ ኣሜሪካን ዝግበር ዘሎ ፕሮክሲ ውግእ ምዃኑን ኔቶ ድማ ካብዚ ኲናት እዚ ተዓዊቱ ዘይኮነስ ክመውት እዩ ኣብኡ። ካብቲ ዘለዎ ኩነታት ክትንስእ ኣይኮነን። ኤሮጳ ሕብረት እውን በዚ ኩናት እዚ ክዕወት ዘይኮነ መሊሱ ክመውት እዩ ዝብል ዘረባ እዩ ተዛሪቡ ነይሩ። ኩሉ እዚ ንሪኦ ዘለና ኤግዛክትሊ ተፈፂሙ ኣሎ እንተዘየለና እንተዘይበልና ናብቲ መንገዲ እቲ ይኸይድ ዘሎ እዩ። ጉዳይ ናይ ዩክሬን ግን ብንፁር ፕሪዲክት ዝገበሮን ብትኽክል ዝተንተኖን ሰብ እንተነይሩ ብዘይ ቃል ዓለም ፕሬዚደንት ኢሳያስ እዩ ነይሩ። ሶ እቲ ሪያሊቲ ድማ እቲ ክውንነት ድማ ካብ መዓልቲ ናብ መዓልቲ እናነፀረ ይመፅእ ኣሎ። ኦኬ፣ ዩኬ ይስምዕዎም ሕጂ እቲ ዕብዳን ናይ ቀደም መራሕቲ እዮም ከምኡ ነይሮም ምበልና ነይርና። እቲ ሕጂ ንሪኦ ዝፀናሕና ናይ ቀደም መራሕቲ ናይ ዩኬ እዮም፣ ናይ ሕጂ እኮ ደሓን እዮም ተበልካ ዝገደደ። You had to solve the, you know, Trump said he'll solve the Ukraine war in 24 hours, whatever it is, let's say a few days or weeks or months. If you were in that position, would you, first, who do you blame? Do you blame Putin? Do you blame NATO? Do you blame both? If I had to, there's no black and white in the world. There's varying shades of gray. ንኣንድሩ ቴት እዩ ዝሓቶ ዘሎ። እንታይ ዝብሎ ዘሎ? ነዚ ኩናት ናይ ዩክሬን፣ ራሽያን ዩክሬንን ኔቶ እንተሪኢኻ፣ ዶናልድ ትራምፕ ኣብ 24 ሰዓት ክፈትሖ ይብል ኣሎ። ንስኻ ንመን ትሓሚ፣ ንመን ትነቅፍ፣ ንመን ከ፣ እስከ ብዛዕባ እቲ ኩነታት ግለጸልና ኢልዎ። እታ መልሲ ናይ ቴት ግን ብጣዕሚ ጽብቕቲ። There's no such thing as a good guy and a bad guy. However, I completely understand Putin's position. Putin is not psycho. He's not crazy. I think he's been very patient for a very long time. I think that we poked the bear 500 times before he bit. So to complain how hard he bites is kind of stupid, considering you poked him 499 times and he did nothing. So እንታይ ዝብል ዘሎ? ፑቲን ጽሉል ሰብ ኣይኮነን፣ ዓሻ ሰብ ኣይኮነን፣ ደንቆሮ ሰብ ኣይኮነን፣ በሊሕ ሰብ እዩ። ካልኣይ ድማ ትዕግስተኛ ሰብ እዩ ኢሉ። እንታይ ንኽብል እዩ? እንታይ ተዘረባ? ነዚ ሰብ እዚ፣ ነዛ ራሻ ትበሃል ሃገር ከባቢ 500 ግዜ ተንኪፍናያ ኣለና። ንቕስቅሳ፣ ንባእሲ ክንዕድማ 500 ግዜ ተናኺፍናያ ኣለና። ስለዚ ን500 ግዜ ትቕስቅሶ ዝነበርካ ሓንቲ ግዜ ተንሲኡ ስጉምቲ ምስ ወሰደ ካብ ዜሮ ተበጊሱ እዩ ከምኡ ገይሩ ክትብል ከለኻ መን እዩ ሓሳዊ፣ መን እዩ እቲ ዘታልል ዘሎ ክርዳእካ ክኽእል ኣለዎ። እዚ ከዓ ኣሜሪካን ኤውሮጳን ኔቶን ዝገበሮ ይዛረብ ዘሎ። 10 ግዜ ነቲ ኣብ ተስዓታት ዝኣተኻዮ ቃል ጥሒስካ ናብ ራሻ እናቐረብካ እናኸበብካያ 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 ክትመፅእ ከለኻ ኣብ መወዳእታ ምንቅስቃስ ምስ ገበሩ ግን እታ ናይ ዩክሬን ኩናት ከቀብልቲ ድያ ነይራ ኣባኻ ዲቤት ክገብሩ? That's what I believe. I agree. Would you? I don't want to ask you the dumb question. Would you condemn? But I would still say he did not have the right to invade Ukraine. Then what else could he do? Nuke the world? You know, it's interesting. Let's go back. And the reason I try and I'm going to prove the point personally as opposed to Russia, Ukraine. Because if you talk about Russia, Ukraine, people want to go down into the exact policy of Russia, Ukraine and the color revolution, and they try and messy it. So when we're talking about complicated issues, I try and move it back. Russia basically had no choice because they were poked 500 times and they finally reacted and they had to make a strong statement. Some So እንታይ ዝብል ዘሎ ቴት፣ እቲ ዝሓቶ ዘሎ እንታይ ኢልዎ? ዋላ ከም እንተኾነ ግን ንዩክሬን ክወራሲ መሰል ኣይነበሮን ኢልዎ። እንታይ ክገብር ነይርዎ ኢልዎ? እቲ ኣማራፂታትሲ እንታይ ክገብር ነይርዎ ማለት ንሓደ ሰብ ትነግሮ ግደፍ ትብሎ ትልምኖ ትኸሶ ቤት ፍርዲ ትወስድ ገለ መለ ግን ብኩሉ ዘይሰምዓካ ተኮይኑ እንታይ ክትገብር ትኽእል? ዩክሬን ኣይኮኑን እቶም ከምኡ ዝገብሩ ዘለዉ፣ ኔቶ ኣሜሪካ እዩ። ብኩሉ ምስማዕ ኣብዩ ድሌትካ ተበልካ ዝምልከተና ኣይኮነን ጉዳይ ንሕና ከነስፋሕፍሕ ኢና ስለ ዝበልዎ እቲ ክግበር ዝኽእል ናይ መወዳእታ ስጉምቲ እዚ እዩ ነይሩ ይብላ ኣሎ። ነዚኣ ንምርዳእ ሓንቲ ኣብነት ዝጥቀመላ ኣላ። Broke into this house and tried to attack my children and I murdered them. And someone's going to say, "Oh, but you didn't have to murder him," which is basically what you just said with Russia. You're saying he didn't have to invade Ukraine. He shouldn't have invaded Ukraine. Yeah, maybe I shouldn't have murdered him, but he was acting in a way which there had to be consequences for. And it was dark and I didn't know who he was exactly. And he's a big guy, so I stabbed him to death. That's life. That's life. We don't always get the benefit of hindsight and the benefit of sitting there and looking at it with a court case and forensic analysis and deciding how proportionately must Russia act in the face of this NATO aggression. Should they only send another So እንታይ ዝብል ዘሎ ብሓፈሻ ብቕልል ዝበለ ክንሪኦ እንተኮይንና ሓደ ሰብ ናብ ገዛይ ንስድራይ ንደቀይ ክቐትል ኢሉ እንተመፅዩ ኣብ ገዛይ እንተኣትዩኒ እንታይ ይገብር ክእል ኣነ ኢለ ክከላኸሎ ክብል ክቐትሎ ክእል እየ ወይ እውን ተቐላጢፈ ክቐትሎ ይኽእል እየ። ምክንያቱ እቲ ሰብ እቲ ብምንታይ ምክንያት መፅዩ ኣብኡ ተጋግዩ ድዩ መፅዩ ከምኡ ገይረ ክቐትሎ ይነበረንን ድዩ ዓቐን ናይቲ ክገብሮ ዘለኒ መልሲ ገለገለ ብዙሕ ክትዛረብ ትኽእል ኢኻ ኢሉ ግን ኣብ ናይ ሓደጋ ኩነታት ሰባት ዝመስሎም ውሳነ እዮም ክወስዱ ዝኽእሉ። ስለዚ እቲ ዝዓበየ ጌጋ እቲ ከምኡ ዓይነት ኣብ ዘይ ገዛኻ መፂኻ ኣብ ዘይ ቦታኻ መፂኻ ትገብሮ ምቕስቃስ ንሱ እቲ ሓደጋ ይብላ ኣሎ። እንታይ ማለት እዩ? ስጁ ዘረባ ብምሉእ ንኣሜሪካን ኔቶን ዝገበርዎ እዩ። ብመንገዲ ዩክሬን ገይሮም ዝፈተንዎ ኣገባባት እሱ እዩ እቲ ዝዓበየ ጌጋ። ንሱ ይክእለ ነይርዎ። ንራሻ ይኮንካ ክትሓሚ ዘለካ፣ እቲ ክግበር ዝተፈተነ ወይ እውን ዝተወሰደ ስጉምቲ ንሱ እዩ እቲ ክእለን ክግደፍን ዝግብኦ ዝነበረ እናበለ እቲ ኣርጊመንት ናቶም ብከምዚ መንገዲ Evil letter. Should they do? Should they do? No, he had to take an action. And governments, especially internationally, don't have that many actions. They have the UN, which he tried. He has the media war, which he tried to try and make people clear what's happening, but he can't puncture the Western Hemisphere. You can't even see Putin's speeches on the Western news. So he can't puncture the Western Hemisphere in terms of public opinion. He tried all the legal avenues. What's left? Force. So well, there's nothing else but force. And then he went into Ukraine, could have conquered Kiev in 3 days, didn't, because they did a deal. Boris Johnson overthrew the deal, so they betrayed him again. How patient has Russia been? Like, he's been sitting there being patient for the last 20 years. In Bucharest, I think it was in 2018, 2019, one of those years, maybe earlier than that, maybe 2007, 2008, here in this city, Putin was talking to NATO about this. And they all made these agreements and deals, and then they start saying Ukraine's going to join NATO. They broke the rules. They broke ብሓፈሻ ብሕፅር ዝበለ ክሳዕ ክንደይ ጥልመት ከም ተፈፀመ እቲ ኩነታት ናይ ብኩሉ መንገዲ ብሚድያ ብዘረባ ብሕጋዊ መንገዲ ነዚ ኩናት እዚ ንኸየጋጥም ክብክቶ ጠጠው ከብሎ ከም ዝፈተነን ግን ከቢድ ከም ዝኾነ ኣብ መወዳእታ እቲ ምርጫ ወላ እኳ ፅቡቅ ኣይኹን እዚ ወሲድዎ ዘሎ ምዃኑ እቲ ናይ ራሻ ምርጫ ዝነበረ ወይ እውን ካልእ ምርጫ ከም ዘይነበሮም ካብዚ ወፃኢ ዝነግር ዘሎ። Nukes are the talk of the hour, but Russia believes it doesn't even need nukes. It has another mega weapon, the Oreshnik missile. It's supposed to be unbeatable. No air defenses can take it down. At least that's what the Russian president claims. Moscow fired this missile at Ukraine on November 21st. ቭላድሚር ፑቲን ከም ዝገለጾ ከምኡ እውን ብዙሓት ተንተንቲ ናይ ወታደራዊ ኣፅዋራት ዝገልፅዎ ዘለዉ እዚ ኦሬሽኒክ ተባሂሉ ተገሊፁ ዘሎ ሓድሽ ሚሳይል ናይ ራሻ ካብ ኒኩለር ዝፈልዮ ከም ዘይብሉ ሓደ ፕሬዚደንት ናይ ካልእ ሃገር ክገልፆ ከሎ ክንሰምዕ ኢና። ናይ ብሓቂ እዚ ኣፅዋር እዚ ልክዕ ከም ኒኩለራዊ ሓይሊ ዘለዎ ግን ከም ናይ ኒኩለር ጨረርታ ዘይፈጥር ማለት እዩ። ስለዚ እቲ ንሱ ክሃርም ከሎ ነቲ ቦታ እቲ ክፈጥሮ ዝኽእል ሓይሊ ኣዝዩ ፍሉይ ምዃኑ ብተፈላለየ መንገዲ ዝግለፅ ዘሎ ክንሰምዖ ኢና። ስለዚ ኒኩለር ክትጥቀም ክልኩል እዩ እንድሕር ተባሂሉ ወይ እውን ኒኩለራዊ ኩናት ከይትንስእ ትፈርህ ተኮይንካ ኒኩለራዊ ጨረርታ ዘይብሉ ነቲ ዕላማ ግን ከም ብፍሉይ ክድምስስ ዝኽእል ዓብዪ ሚሳይል እዮም ኣዳልዮም ዘለዉ። ከምዚ መወዳድርቲ ዘለዋ ሃገር እውን የላን። እዚ ከዓ ንኤውሮጳ ኒኩለራዊ ውግእ ከይጀመርካ ከለኻ ዓቢ ዕንወት ክትፈጥረላ ከም ትኽእል እዩ ዘርኢ ዘሎ። እዚ ከዓ ነቶም ብፍላይ ነቲ ኩናት ብጥንቃቐ ዝርእይዎ ዝነበሩ ኣላርም ቤልስ ወይ እውን ናይ ተጠንቀቕ ደወል እዩ ተደዊሉሎም ዘሎ እዩ ዝበሃል ዘሎ። እዚ ናይ ብሓቂ ብርቱዕ ሚሳይል ምዃኑ እዩ ዝንገር ዘሎ። ንስማዕ። And now Putin has threatened to hit Kiev with it. He says this new missile is as destructive as a nuclear weapon, but without the radioactive contamination. So what is this missile? And can it be a game changer in the Ukraine war? Our next report tells you. It's called the Oreshnik, meaning hazel tree in Russian. It's a new intermediate-range ballistic missile, IRBM. So እዚ ንብሎ ንሪኦ ዘለና ኦሬሽኒክ ዝበሃል ዘሎ ርሕቀት ናቱ ክሳብ 4000 ኪሎ ሜትር ክበፅሕ ከም ዝኽእል፣ ኣብቲ ዕላምኡ ክበፅሕ ከሎ ድማ ብዝተፈላለየ ሓይሊ ክሃርም ከም ዝኽእል፣ እቲ ኣገባብ ኣተሃራርማ ናቱ ድማ ዲስትራክቲቭ ዓቢ ዕንወት ክፈጥር ከም ዝኽእል እዮም ዝገልፁ ዘለዉ። ያ፣ ኣከሙ ክብፃሕ ዝደሊ ሰብ የለን። ግን እቲ መልክዕ ናይቲ ኩናት ክንሪኦ ከለና እቲ ፕሮቮኬሽን፣ እቲ ደገፍ ናይ ኤውሮጳን ኣሜሪካን ክሳብ ዝቐፀለ እዚ ኩናት እዚ ንምቕፃሉ ዘሎ ተኽእሎ እውን ዝለዓለ ምዃኑ ምግንዛብ የድሊ። And this is going to be another phase. ኣብዚ እውን ካልእ ሪፖርት ረኺብ። Imagine this. It's freezing outside, maybe even snowing, and suddenly the lights go out, the TV falls silent, the radiator stops working, and it stays that way. That is the reality today for over a million Ukrainians after another huge Russian attack on their energy grid plunged large parts of the country into darkness. Another escalation Moscow claims is a response to Western-supplied missiles hitting Russia. Ukraine's critical infrastructure is one of Vladimir Putin's favorite targets, especially in winter. But today he went further, threatening to strike government buildings in the capital, Kyiv, something that So እንታይ እዮም ዝብሉ ዘለዉ? እቲ ኩሉ እቲ ዝግበር ዘሎ ኢሞሽናል ኣፒል እዩ። እዚ ነቲ ሰብ ስምዒቱ ንምትንካፍ። ኢማጂን ኣብ ገዛኻ ዊንተር ኣለኻ፣ ኤሌክትሪክ ጠጠው ኢሉ፣ ሂተር ጠጠው ኢሉ፣ ማይ ጠጠው ኢሉ እንታይ ትገብር? እቲ ዛሕሊ ናይ ዊንተር ትፈልጦ ኢኻ፣ ብፍላይ ድማ ንሳቶም ካብ ሞር ዛሕሊ ዘለዎም እዮም ዩክሬን። የስ፣ ቃንዛ ናይቲ ህዝቢ ብጣዕሚ ይርዳእካ፣ ከቢድ ቃንዛ ከም ዘለዎም ይርዳእካ። ግን ካብ ሞትካ ይሓይሽ። ኣብ ኲናት እዮም ዘለዉ። ኲናት ስለ ዝኾነ እዚ ኲናት እዚ ክውዳእ ኣለዎ። እዚ ኲናት እዚ ጠጠው ክብል ኣለዎ። ብኸመይ ጠጠው ብል? ጠጠው ክብል የብሉን ኲናት። ኩሉ ዘለና ክንሕግዘኩም ኢና ዝብሉ መራሕቲ ናይ ኤውሮጳ ከለዉ ከመይ ገይሩ ጠጠው ብል እቲ ኲናት? ኲናት ጠጠው ክብል ከም ዘይክእል ይገብርዎ ስለ ዘለዉ እዩ እዚ ቃንዛ እዚ ዝመጽእ ዘሎ። ነቲ ኲናት ባሩድ እናኣተኻሉ፣ ሓዊ እናወሰኽካሉ ሲ ስለምንታይ ሰብ ብኲናት ሃሪሙ ኢልካ ክትዛረብ ኣይትኽእልን ኢኻ። መጀመርያ ጥዕና ዘለዎ ኣተሓሳስባ እቲ ኲናት ብኸመይ ጠጠው ብል ኢሎም እዮም ክሓስቡን ክዛረቡን ዝግባእ፣ ጸቕጢ ክገብሩ ዝግባእ። እቲ ሚድያ ግን እቲ ቀደም ሚድያ ውግእ ጠጠው ንኽብል እዩ ዝጉስጉስ ነይሩ። ናይ ሎሚ ሚድያ ውግእ ጠጠው ንኸይብል እዩ ዝጉስጉስ። ምዕራባዊ ሚድያ ኲናት ንክቕጽል ጥራይ ዝደሊ፣ ኲናት ጠጠው ዝብለሉ መንገዲ ኣይደልን እዩ። ኣብታይ ዓይነት ደረጃ በጺሕና ከም ዘለና በዚ ኢኻ ትፈልጥ። ዶይቸ ቬለ ንኣብነት ነፍሲ ወከፍ ኩነታት ዩክሬን ክትዕወት ኣለዋ ጥራይ ዝብሉ። በየናይ ዋጋ እያ ክትዕወት ኣይግድሶምን እዩ። ዩክሬን ክትዕወት ኣለዋ። እቲ ኢሊት ብድሕሪ መጋረጃ ዘሎ እቲ ቲቪ ዝኸፍል ንሶም ስለ ዝኾኑ ዩክሬን ክትዕወት ኣለዋ። ዋላ ሰብ ይሙት፣ መሊሶም መንእሰያት ክዕስከሩሎም፣ መሊሶም ክድፍኡሎም፣ መሊሶም ከም ዝኾኑሎም። ስለዚ ኣት ሳም ፖይንት እቲ ሰብሲ ምንባር ንዑ እውን ከም ዝግብኦ፣ እቲ ኲናት ጠጠው ክብል ኣለዎ እዩ ክብል ዝግባእ እቲ ሚድዮ። ጸቕጢ ናቱ ድማ ኣብኡ ክኸውን ነይርዎ። ግን በንጻሩ እቲ ኲናት ንምስፍሕፋሕ ጥራይ ዝዛረቡ እዮም እምበር እቲ ዘሎ ኩነታት ስቓይ ናይ ህዝቢ ደስ ዝብሎ ሰብ ከም ዘየለ ርዱእ ጌርና ክንወስዶ ኣለና። Until now, has never happened. An attempted show of strength. እንታይ እዮም ዝብሉ ዘለዉ? ኣብ መወዳእታ ድማ ረሲዐ ጸኒሐ። መራሕቲ ናይ ዩክሬን ኣብ ዘለዎ ቤት ጽሕፈታት ናቶም ታርጌት ክትገብሮም ምዃና ራሻ ነጊራ ኣላ። ክሳብ ሕጂ ዘይገበርዎ። ብዙሕ ሰብ ከምኡ እዩ ዝብል። ቭላድሚር ፑቲን ወይ እውን ራሻ ዘለንስኪ ኣበይ ከም ዝውዕል ይፈልጥዎ እዮም። ኣበይ ዝሰርሕ፣ ኣበይ ቤት ጽሕፈታት ይፈልጥዎ እዮም። ኤቭሪ ዴይ ኣበይ ኣሎ ክፈልጥዎ ኣይክእሉን እዮም። ግን ኣበይ ቦታታት ክህሉ ከም ዝኽእል ይፈልጡ እዮም። እንተኾይኖም ንዑ ዘይሃርምዎ ዝብል ኣብዚ ቻነለይ ብዙሕ ግዜ ይጸሓፍ። ኣብቲ ሕጊ ናይ ኲናት ከምኡ ስለ ዘይፍቀድ። እቲ ራሻ ድማ ሕጊ ናይ ኲናት ይኽተሉ እዮም። ክንዲ ምንታይ ኣብ ምዕራባዊ ዓለም ክጸርፎም ይፍትን፣ ግን ሕጊ ናይ ኲናት ብጥንቃቐ ዝኽተልዎ ሃገር ተለዉ ራሻ እዩ። ኣብዚ እዋን እዚ ግን ንዓታቶም ምህራም እውን ከም ምርጫ፣ ከም ታርጌት ክኾኑ ምዃኖም ቭላድሚር ፑቲን ነጊሩ ኣሎ ይበሃል ኣሎ። ኣነ ብናተይ ወገን ካብቲ ኩሉ ህዝቢ ዝሞቶ ዘሎ ንሶም እንተድህረሙ ዝሓሸ ኮይኑ ይስምዓኒ። ምኽንያቱ ነቲ ኲናት ጠጠው ንኸይብል ዝገብሩ ዘለዉ እሶም እዮም። እቲ ህዝቢ ያ ጠጠው ከብል ኣይምጸልአን ነይሩ፣ ካብዚ ሕጂ ዘለዎ ዝኸፍኦ ነገር ስለ ዘየለ። As the Russian economy shows increasing signs of weakness. I'm Nicole Fröhlich in Berlin, and this is The Day. Extension of war and the threat of extension of deficit. Welcome to the show. So እዚ እንታይ ኢና ንርኢ ጸኒሕና? ሕጂ ናብቲ ቀንዲ ኲናት ሪፖርት ዝገብርዎ ዘለዉ እስከ ንርአ። President Zelensky says this all just highlights his country's need for more air defenses. CNN's Nick Paton Walsh is in central Ukraine following these latest developments. Nick, thank you very much for being there on this very cold and late night in Ukraine. You've come from the front lines, and what have you seen there in terms of the ability to match Russia's troops and its firepower? So እንታይ ኢና ንርኢ ዘለና? ኣብቲ ቅድመ ብዛዕባ እቲ ቀንዲ ኲናት ዝግበረሉ ዘሎ ቅድመ ግንባር እያ ትሓቶ ዘላ። ብዙሕ ብርቱዕ ቁርን ዛሕልን ከም ዘሎ ኣብ ዩክሬን፣ ኣብቲ ቅድመ ግንባር ነይርካ ድማ መጺኻ ኣለኻ። እንታይ ኣሎ እስከ ብዛዕባ እቲ ኩነታት ንገረና ትብሎ ኣላ። ኦኬ። Yeah, I mean, it's a very stark picture, Christian, on the front lines at this stage. Probably the worst I've seen in nearly 3 years of coming here. Certainly near Pokrovsk, where we were, which is a vital Ukrainian military hub against which there is a lot of Russian pressure from multiple different directions. The soldiers we spoke to were clear. For the first time, frankly, I've heard soldiers saying they simply had run out of men. One of them said he felt alone, and essentially the conversation was about how the next couple of months might indeed see a severe worsening of their situation on that front line there. We saw on the videos from drone feeds ourselves how So እንታይ ዝብል ዘሎ? ኣብቲ ቅድመ ግንባር ዘሎ ኩነታት ካብ ዝረኣኽዎ ኣዝዩ ዘሕዝን ጥራይ እዩ ኢልዎ። ካብቲ ዝሓለፈ 2 ዓመት ኣዝዩ ዘሕዝን መልክዕ በጺሑ ከም ዘሎ፣ ዋሕዲ ናይ ሰራዊት ከም ዘሎ፣ መጥቃዕቲ ናይ ራሽያ ድማ ብጣዕሚ ብርቱዕ ከም ዘሎ፣ ብፍላይ ኣብቲ ካብ ነዊሕ እዋን ንነዊሕ ዝቃለሱላ ዘለዉ፣ ራሽያ ድማ ክዕወቱላ ዘይከኣሉ ፖክሮቭስክ ዝበሃል ከተማ ናይ ሎጂስቲክስ ሃብ ኮኔክት ዝገብር ንብዙሕ ከተማታት ኣብኡ ዝግበር ዘሎ ኲናት ኣዝዩ ብርቱዕ ምዃኑን ዋሕዲ ሰራዊት፣ ዋሕዲ ኣጽዋር ነቶም ናይ ዩክሬን ሰራዊት ብጣዕሚ ይሃስዮም ከም ዘሎ። እዚ ዘረባ እዚ ኣይወጽእን እዩ ኖርማሊ። በዓል CNN ከምኡ ይብሉን እዮም። ቅድም ራሽያ ትሰዓር ኣላ፣ ሰራዊት ናይ ራሽያ ይመውት ኣሎ ጥራይ ክብሉ ዝመርፁ ነይሮም። ግን እቲ ክውንነት እናተቐየረ ስለ ዝመፀ ኣብዚ እዋን እዚ እቲ ዜና ኮይኑ ዘሎ ዩክሬን ክሳዕ ክንደይ ተዳኺማ ከም ዘላ ምዝራብ ጥራይ እዩ። ስለዚ እቲ ኩነታት እንታይ ዝመስል ዘሎ? ኣዝዩ በዳሂ መድረኽ በፂሖም ከም ዘሎ ዩክሬን ከም ንሪኦ ዘለና ብተደጋጋሚ ዘረባ እዚ ክዝረብ ይስማዕ ኣሎ። ኣብቲ ናይ ሰራዊት ፀገም ኣሎ፣ ሓይሊ ፀገም ኣሎ። ነዘን ዝመፃ 2 ወርሒ ከመይ ኢሎም ጠጠው ክብሉ ከም ዝኽእሉ ከማን እቲ ንምግማቱ ከቢድ ምዃኑ ተደጋጋሚ ከም ዝበሃል ዘሎ። ከምዚ ኣብ ሓደ መዓልቲ እኳ ክረኽሞሽ እንተዘይበልካ ራሽያ ቀፃሊ እናደፍአት እያ ትመፅእ ዘላ፣ ቀፃሊ እናደፍአት እያ ትመፅእ ዘላ። እቲ ኲናት ድማ ኣዝዩ ብርቱዕ ስለ ዝኾነ እዩ። ካልእ ኣብዚ ፖክሮቭስክ ዝበሃል ካብ 2014 ዝሰርሕዎ ብርቱዕ ዝኾነ ድፍዓት እዩ ዘለዎም ዩክሬን። That's why ብቐሊሉ ክሰዓሩ ዘይክእሉ። ኣዝዩ ኦርጋናይዝ ዝኾነ ድፍዓት እዩ ዘለዎም። ከቢድ ዝኾነ ኲናት ዝካየድ ዘለዎ። ስለዚ ካብኡ እንተወፂኦም ድማ ድፋዕ ክህልዎም ኣይኮነን፣ ወይ እውን ከምዚ ሕጂ ዘለዎም ድፋዕ ክህልዎም ኣይክእልን፣ ወይ ከዓ ርሒቖም ክመፁ ክኽእሉ ኣለዎም ካብቲ ቦታ እቲ። ስለዚ እቲ ኲናት ብዝፀንከረ መንገዲ ይቕፅል ከም ዘሎ ኣብቲ ቅድመ ግንባር ኢና ንሰምዕ ዘለና። ናይ ብሓቂ ዘሕዝን። The Russian assault is just relentless. Tank after tank at some points in the day dropping off infantry that stay in tree lines. They get hit by the drones that Ukraine really have to rely on now to try and slow down these Russian infantry advances because Ukraine is so short of infantry themselves. But it isn't simply enough at all. And one soldier said to me, look, they drop two off, two might survive the first assault. Russia has a huge tolerance of casualties for these, what they call storm waves. But then another 10 arrive to reinforce them. Maps we were shown were out of date by the time they went up on the screen, frankly, because Russia had been pushing too far forwards. And that's just around Pokrovsk. To its south, there's another Russian progress movement as well to the So ከምዚ ንሪኦ ዘለና፣ እቲ ትሪእዎ ዘለኹም ኣብ ብርቱዕ ዝኾነ ኲናት ከም ዘሎን ዩክሬን ብዙሕ ብድሮናት ጥራይ ትምክት ከም ዘላ፣ እቲ ኣድቫንቴጅ ናይ ዩክሬን ኣብዚ እዋን እዚ ምክልኻል ስለ ዝኾነ ኣብ ድፍዓቶም ከይወፁ ብቴክኖሎጂ ክከላኸሉ ይኽእሉ እዮም። ብሓፈሻ ኣብ ኲናት፣ እቲ ኲናት ትፈልጥዎ፣ ዝያዳ ትፈልጥዎ፣ መጥቃዕቲ ኣዝዩ ከቢድ ምዃኑን ምክልኻል ዝሓሸ ምዃኑን፣ ምኽንያቱ ብፍላይ ከዓ ኣብ ድፍዓትካ ከለኻ መጥቃዕቲ ይመፀካ እንተሎ ንክትከላኸል ዝቐለለ እዩ። I think ካብ ኤርትራ ንላዕሊ ዝፈልጦ ነዚ ኩነታት እዚ የለን። ብድፍዓት ገይሮም ከመይ ገይሮም ነቲ ደርግ ይኹን ነዚ ናይ ወያነ ወራራት ከመይ ገይሮም እዮም ክንዎ ነይሮም። I think ህያው ታሪክ ናይ ኤርትራ እዩ። ድፋዕ እንተለካ ትከላኸል ከለኻ፣ ብፍላይ ድማ ኣብ ቦታኻ ይመፀካ እንተሎ ፀላኢ ንክትኣልዩ ብጣዕሚ ዝቐለለ ምዃኑ፣ ብንፃሩ ኩሉ ግዜ ከምኡ ከም ዘይኮነ ተረዲኹም ኣለዎም። ምኽንያቱ ንክትከላኸል እውን ዓቕሚ የድልየካ እዩ። እዚ ኤርትራ ብዙሕ ግዜ እውን ተዝልቕ ከም ዝነበረት ካብ ምፍላጥ የድሊ። ሓይልኻ ርኢኻ ዘይዋፃእካ ተኮይኑ ኤርትራ ዋላ ከቢድ ምርጫ ከሎ የዝልቑ ነይሮም እዮም። እዚ ናይ ዩክሬን ድማ እዚ ወታደራዊ ጀነራላት ዘይኮኑ ፖለቲካውያን መራሕቲ እዮም ዝመርሕዎ ዘለዉ እዩ ዝበሃል። ጀነራላት ክመርሕዎ ከለዉ እቲ ኲናት ርእዮም እንታይ ይብሉ? ከነዝልቕ ኣለና ይብሉ። ዘየዋፅኦም እንተኮይኑ፣ ሰራዊቶም ክሃስስ ዝኽእል እንተኮይኑ፣ ክዕወትሉ ዘይክእሉ ምዃኖም ተፈሊጦም ከነዝልቕ ኣለና ኢሎም ቦታ ይቕይሩ እዮም። ፖለቲከኛታት ከ ብስምዒት ስለ ዝኸዱ፣ ኖ፣ ካብቲ ተሳዒርና ስዕረት ክስማዕ ስለ ዝኾነ ፖለቲካዊ ስዕረት ከየጋጥመና ተባሂሉ ሰራዊት ክጠፍእ ይኽእል እዩ። ስለዚ ኩሉ ግዜ ኣብ ኲናት ወታደራዊ ክኢላ እዩ ክመርሖ ዘለዎ ዝበሃል ዘረባ ኣሎ ብሓፈሻ። በቲ ኮይኑ በቲ ግን ፖለቲከኛታት ነቲ ኲናት ንምውዳእ ጥራይ እዮም ክሰርሑ ዘለዎም። እቲ ኲናት ንምንዋሕ ክሰርሑ ከም ዘይብሎም፣ እቲ ኲናት ክቕፅልን ከይቅፅልን ጀነራላት እዮም ክውስንዎ ዘለዎም፣ ብፍላይ ብዛዕባ እቲ ወታደራዊ ረፅሚ ዝብል ዘረባ ኣሎ። እግረ መንገድና ክንፈልጦ ዘለና። So ከምዚ ንሪኦ ዘለና ብርቱዕ ዝኾነ ኲናት ይካየድ ከም ዘሎ ጥራይ እዩ እቲ መልእኽቲ። North east of there, another push too. So consistent concerns that we are seeing a very relentless Russian move. They are outnumbering the Ukrainian troops on the front line, certainly. And above all of this, in the background, is these assaults we've been seeing against energy infrastructure. Today's was the 11th that's happened so far this year. Ukraine's President Volodymyr So next topic እንተሪእና ካብዚ ስምዑ። Story tonight on Gravitas is about Russia, or rather, Putin's revived Russian superpower. It has warned the United States. The message is clear. We are losing our patience. Putin's Russia is telling the US, if you want a war against Europe with your long-range weapons, Russia is more than ready. As has already been said, we will respond to the ongoing strikes on Russian territory by Western-made long-range missiles, including by possibly continuing to test the Oreshnik in combat conditions, as was done on November 21st. At present, the Ministry of Defense and the General Staff of the Russian Army are selecting targets to hit on Ukraine. So ቭላድሚር ፑቲን እንታይ ዝብሎም ዘሎ? ንኣሜሪካን ኤውሮጳን ኣፅዋራትና ሂብና ብመንገዲ ዩክሬን ጌርና ኣቲና ክንዋጋኣኩም ኢና እንድሕር ኢልኩም ኣይትግበርዋ ይንብለኩም ኢና ኢሉ። ጌጋ ምዃኑ ትፈልጡ ኢኹም፣ ክትገብርዎ ተደሊኹም ንዑ ጥራይ ቅረቡ ይብሎም ኣሎ። ኣብዚ እዋን እዚ ትዕግስቲ ናቶም ራሽያ ከም ዝወድኡ እዩ ዝንገር ዘሎ። ቭላድሚር ፑቲን ባይ ዘ ወይ ኣብዚ ሕጂ ዝተገበረ ኮንፈረንስ ኣብ ካዛክስታን ዝተገበረ ኢን ዲቴይል ዓቕሚ ናይ ሰራዊቱ ወታደራዊ ዓቕሚ ናቱ ክዛረብ ከሎ ስምዕዎ ኣብዚ። 150 kilometers is the range of the German Taurus missile. Имеет сопоставимую по мощности боевую часть, но значительно превышает. The Russian counterpart to these systems is the Kh-101 air-launched missile. It has a comparable warhead power, but significantly exceeds each European-made system in range. እዚ ኣብ ዋዕላ ናይ ካዛክስታን ዝግበር ዘሎ፣ ናይተን ኣብኡ ዘሎ ሃገራት ዝግበር ዘሎ ዋዕላ ኣብኡ ከይዱ ቭላድሚር ፑቲን ዝተዛረበ እዩ። ወታደራዊ ኣንደርስታንዲንግ ኦፍ ኮርስ ሃላ KGB ስለያ ስለ ዝነበረ፣ ወታደር ስለ ዝነበረ፣ ወታደራዊ መረዳእታ ናይ ፑቲን ብጣዕሚ ረቂቕ ምዃኑ እዩ ዝንገር። ኣብ መብዛሕትኡ ነገራት እውን ዲቴይልድ ሓበሬታ ክርድኦ ዝኽእል ሰብ ምዃኑ እዩ ዝንገር። ኣብዚ ኮንፈረንስ፣ ኣብዚ ዋዕላ፣ ኣብዚ ክዛረብ ከሎ ሕጂ ረቂቕ ዝኾነ ዲቴይልድ ዝኾነ ሓበሬታ እዩ ዝህብ ብዛዕባ እቲ ኲናት። እዚ ኸ እንታይ እዩ? ነፍሲ ወከፍ ሚሳይላት ናቶም ብረቂቕ ከም ዝፈልጦምን ነቲ ናይ ኣሜሪካ ዝጥቀምሉ ዘለዉ፣ ኤውሮጳ ዝጥቀምሉ ዘለዉ ብኡ ብምንጽጻር ነፍሲ ወከፍ ካቴጎሪ ኤውሮጳን ኣሜሪካን ዘሳትፍዎ ዘለዉ ታቡ ጸብለልትነት ዘለዎ ሚሳይላትን ዓቕምን ርሕቀት ክኸይድ ዝኽእል ኣድማዕነት ዘለዎን ሚሳይላት ከም ዘለዎም እዩ ዝነግር። እቲ ዘገርም ድማ ከመይ ገይሩ ከም ዘረድኦም ኣብዚ ስምዑ። ናይ ብሓቂ እዚ ኲናት እዚ ካልእ መልክዕ ተቐይሩ ኤውሮጳ ኣብ ሓደጋ ከም ዘላ፣ ኣሜሪካ እውን ኣይክትድሕንን ድያ፣ ግን ኤውሮጳ ዝያዳ ኣብ ሓደጋ። Мы знаем, разумеется, насколько As I mentioned earlier, the new American missile GLSDB and the JASSM are inferior to Russian equivalents in their characteristics. Сколько на складах, где они конкретно находятся, сколько вооружения. We, of course, know how many corresponding weapon systems are in the arsenal of a potential adversary, how many are stored, where exactly they are located, how many have been supplied to Ukraine, and how many are planned to be delivered. So እንታይ ይብላ ኣሎ ቭላድሚር ፑቲን? እንታይ ዓይነት ኣፅዋር ከም ዘለዎ፣ ክንዲ ምንታይ ዓቐን ከም ዘለዎ፣ ፀላኢ ኣበይ ቦታ ኣቐሚጥዎ ከም ዘለዎ ንፈልጥ ኢና ይብላ ኣሎ። እዚ ሕጂ ንመናውራ ድዩ ወላ ብትኽክል? I don't know። እንድሕር ትፈልጦ ኮይንካ ንዑ ክህረም ዘለዎ ካብ ካልእ ዝህረም መጀመርያ ክህረም ዝግብኦ እሱ እዩ። ሜይቢ ክትሃርመሉ ኣብ ዘይትኽእል ተሓቢኡ ክህሉ ይኽእል እዩ። You never know። ብሓፈሻ ግን ራሻ ብዛዕባ እቲ ናይ ፀላኢ ዓቕምታት ግምትን መረዳእታን ከም ዘለዋ እዩ ዝነግር ዘሎ። Раз больше, чем совокупная Regarding the production of missile systems and related equipment, Russia's production volume is 10 times that of all NATO countries combined. Next year, production will increase by another 25-30%. ኣብዚ ኸ ስምዑ፣ እቲ ዘሎ ናይ ኣፅዋር ምፍራይ ዓቕምና ኤውሮጳ እንታይ እዮም ዝብሉ ዘለዉ? ራሻ ሰለስተ ዕፅፊ ናትና ብምሉእ ኔቶ ዝበሃል ኣሜሪካ፣ ካናዳ፣ ኩሉ እቲ ኔቶ 27 ዋላ 30 ሃገራት ዝኾና ደሚርካ ንሳተን ከፍርዮ ዝኽእላ ኣፅዋርን ምስ ናይ ራሻ በይኑ ተወዳዲርካዮ ራሻ ሰለስተ ዕፅፊ ናትና ተፍሪ ኣላ እናበለ እዮም ዝዛረቡ። ራሻ ግን እንታይ ይብል ኣሎ? ሓሶት እዩ እዚ። 10 ዕፅፊ እዩ ዘሎ ኣብዚ እዋን እዚ ኢሉ። ካብቲ ንሶም ከፍርይዎ ዝኽእሉ ብምሉእ እቲ ኔቶ ከፍርዮ ዝኽእል 10 ዕፅፊ ነፍሪ ኣለና። ኣብ ዝመፅእ ዘሎ ዓመት ድማ ብ25 ፐርሰንት ክውስኽ ይብል ኣሎ። ስለዚ እቲ ዕፅፍታት መሊሱ ክውስኽ ከም ዝኾነ፣ ስለዚ ወተሃደራዊ ፀብለልትነት ድማ ልዑል ኣገዳስነት ከም ዘለዎ እንታይ እዩ መልእኽቲ ዝሰደሎም ዘሎ? Don't dare፣ ኣይትሕሰብዎ፣ ምሳና ክትገብርዎ ትፍትኑ ዘሎም ኣይትሕሰብዎ ብምባል እዩ መልእኽቲ ዝሰደሎም ዘሎ። ብሕፅር ዝበለ ነዚ ኩነታት እዚ ክሳዕ ክንደይ ራሻ ተዳልያትሉ ከም ዘላ ጥራይ ዘርእየካ። ኣቃሊሎም ይርእይዎ ከም ዘየሎ እውን እቲ ኩናት ምስ ኔቶ እንተሰፊሑ እውን ድልውነት ከም ዘለዎም ኢና ንርኢ ዘለና። ንዩክሬን ጥራይ ክንድዚ ምድላው ኣየድልዮም እዩ ሰብ። ራሻ ንዩክሬን ክንድዚ ምድላው ኣየድልያን እዩ። ብመንገዲ ዩክሬን ተፈሺሉ እቲ ኔቶ ዝበሃል እንታይ ዓይነት ካልኩሌሽን ክጥቀም ከም ዝኽእል ኣብ ግምት እትዮም ኣሎ። እቲ ምስ ሰሜን ኮርያ ዝግበር ዘሎ ስምምዓት፣ ምስ ኢራን ዝግበር ዘሎ ስምምዓት እውን ቁፅሪ ናይ ሰራዊት እውን ከድሊ ከም ዝኽእል ኣብ ግምት ብምእታው ዝተገብረ ካልኩሌሽንስ ምዃኑ፣ ስትራቴጂካዊ ምንቅስቃሳት ምዃኑ ምግንዛብ የድሊ። Мы видим, что We see that the leader of the Kyiv regime is begging his patrons for other military equipment. But no one should forget about our Kalibr complexes, hypersonic missile systems like the Kinzhal and Zircon, which, in terms of their characteristics, have no analogs in the world. комплексах «Калибр» гиперзвуковых. እንታይ ይብል ኣሎ ዘለንስኪ? ናይ ሚሳይል መከላኸሊ ሃቡኒ እናበለ እዩ ዝልምን ዘሎ። ገለ ብዙሓት ሚሳይላት ናትና ግና ሓደ ሃይፐርሶኒክ እዮም፣ ዝኾነ ኤር ዲፈንስ ሲስተም ክዓግቶም ኣይክእልን እዩ። ካልኣይ ድማ እቲ ዘለና ዓይነት ሚሳይል ኣሜሪካ ይኹን ካልኦት ዝኾነ ይኹን ሓይልታት ምስ ክወዳደር ዝኽእል ዓቕሚ ሚሳይላት እውን የብሎምን ይብል ኣሎ። So this is a clear demonstration of power. ብወግዒ ምዝራብካ ተጀሚሩ ኣብዚ እዋን እዚ ሕብእብእ ከም ዘየድልዮ እቲ ኩነታት። በዚ ኮይኑ በቲ ናይ ሎሚ ኣርእስቲ ኣብዚ ክውድየ። የስ፣ ገለ ነገር ምሂሩና ክኸውን ተስፋ ገብር። ላይክ ግበሩ፣ ሰፖርት ግበሩ፣ ነቲ ፃዕርና ድማ ሓግዙ እናበልኩ ምዝያ ለበዋ። ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክበኩም እየ። ቁፅሪ 1፣ ኤውሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም፣ ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና፣ ክንጓየ ድማ ኣለና። ቁጽሪ 2፣ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት፣ ናይ ስቶክ ማርኬት፣ ናይ ክሪፕቶ፣ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽእል ዕድል ኣለና። ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና። ቁጽሪ 3 ድማ እዚአን ሃገራት ኣዝዩ ብሉጽ ናይ ትምህርቲ ዕድላት ኣለወን። ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመሉ ንፈትን፣ እንተዘየለ ድማ ብዓይኒ ኢንተርነት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና። ነዚ ክሕግዝ ዝኽእል ፕሮግራማት ኣለና፣ ኣቲኹም ተጠቐሙሉ ይብለኩም። Thank you very much.